ኣብዛ ምድሪ እትኻብ ኩሉ ዝኸበደ ጸላም እንታይ ይመስለኩም? ኣብ ዘይትፈልጥዎ ጫካ ንበይንኩም ምትራፍ ኣይፋሉን። ካብ ኩሉ ዝኸበደስ እቲ ቃል ኪዳነ እቲኻ ብፍቕሪ ክሕልወካ ከስተማቕረካ ዝነበሮ ናይ ህይወት መሻርክትኻ ሓደ መዓልቲ ማዕጾ ዓጽዩ ናብ ዘይትፈልጦ ጋኔን ክቕየር ከሎ እዩ። ሎሚ ኣነ ዛንታይ ናብ እህህታ ዝልእኽ ዘለኹ ብዛዕባ ሓዳርን ፍቕርን ክምህረኩም ዘይኮነስ እቲ ኣብ ውሽጢ ዓራት ኣብ ድሕሪ ጸሊም ማዕጾ ዝፍጸም ዘሰቅቕ ግፍዕን ሕሰምን ክነግረኩም ስለ ዝደለኹ እዩ። ክሳብ መወዳእታ ስምዕዎ። ምኽንያቱ እቱ ሓዳረይ ዝበልክዎ ሎሚ ንዓይ መዓልታዊ ክነብዕ ክጭነቕ ሰብነተይ ክፍንፍንን ዘገደደኒ ናይ ፖርኖግራፊ ሲኦል እዩ ነይሩ። ሰላም ከመይ ኣለኹም ክቡራት ተኸታተልቲ እህህታ ቻናል። ሎሚ ሒዘልኩም መጽእ ዘለኹ ናይ ሓፍትና ሮዛ ሓቀኛ ዛንታ እዩ። ቅድሚ ናብታ ዛንታ ምእተውና ቪድዮና ናብ ብዙሓት ክባጽሓን መምሃሪ ክኸውንን ላይክ ከምኡውን ሼር ምግባር ኣይትረስዑ። ነዚ ቻናል እዚ ሓደሽቲ እንትኾንኩም እውን ሰብስክራይብ ብምግባር ቤተሰብና ኹኑ። ሓፍትና ሮዛ ከምዚ ትብል ታሪኸይ ዝጅምር ልክዕ ከም ናይ ማንም ንጽህቲ ሕልማን ክብራን ዝሓለወት ጓል እዩ። ኣነ ካብ ቁልዕነተይ ጀሚረ ልክዕ ከም ኩለን ኣዋልድ ጽባሕ ንግሆ ጽቡቕ ሓዳር ክህልወኒ እዩ ብሓቂ ዘፍቅረንን ዘኽብረንን ሰብኣይ ሒዘ ብሰላምን ብደስታን እትነብር ሕጉስቲ ስድራ ቤት ክምስርት እየ ዝምነ ነይረ። ንባህለይ ንሃይማኖተይ ንስድራ ቤተይ ዘለኒ ክብሪ ኣዝዩ ልዑል ነበረ። ስለዚ እውን ካብ ዝኾነ ዘይተደለየ ዝምድናታት ነፍሰይ ይሕልያ ነይረ። ንጽህናይ ሓልየ እየ ናብቲ ናይ መወዳእታ ዕድመ መውስወይ ዝበጻሕኹ። እግዚኣብሔር ጸሎተይን ትምኒተይን ዝሰምዖ ኮይኑ ድማ ሓደ መዓልቲ ኣዝዩ ትሑት ንፉዕ ማሕበረሰብና ዝፈትዎ ፍሽኽታ ዘይፍለዮ ጽቡቕ ባህርን ስነ ስርዓትን ዘለዎ ሰብኣይ ረኸብኩ። ንዓመታት ተፋቐርና። ኣብቲ ናይ ፍቕሪ እዋንና ሓንሳብ እኳ ንዓይ ዘይምልከቶ ነገር ክዛረበኒ ወይ ካብ መስመር ወጻኢ ክኸይድ ርእዮ ይፈልጥን። ኣብ ቅድሚ ሰብ ኣብ ቅድሚ ስድራ ቤተይ ንሱ ልክዕ ከም መልኣኽ እዩ ነይሩ። ማንም ሰብ ክዛረብ ከሎ ንዕኡ እዩ ዘድንቕ ነይሩ። ዘመድ ፈታዊ ጎረቤት ኩሉ እዛ ጓልስ ክንዲ ዕድልቲ እያ ከመይ ዝበለ ቅዱስ ሕያዋይን ጨዋ ሰብኣይን እያ ረኺባ እናበሉ ኩሉ ሰብ ይቐንኣለይ ነበረ። ኣነ እውን ብናቲ ዕድል ብናቱ ፍቕሪ መዓልታውን ኣምለኸ ይምስግን ነይረ። ካብ ሰማይ ዝወረደለይ ህያብ እዩ ኢለ እየ ውሽጢ ዝኣመንክዎ። ካብኡ መርዓና ተገበረ። ዓብዪ ድሙቕ ብሰባት ዝተመልአ ናይ ደስታ መዓልቲ ነበረ። ኩሉ ሰብ መሪቑና ብደስታን ብስእልን ተሰናቢትና ናብቲ ሓድሽ ገዛና ኣተና። ናብቲ ገዛና ክንኣቲ ከለና ንዘለኣለም ብሰላምን ብፍቕርን ክንነብር ሓደ መዓልቲ ንደቅና ክንዕቢ እዩ ነይሩ ዓብዪ ሕልመይ። እቶም ቀዳሞት ኣዋርሕ ናይ ሓዳርና ብሓቂ ጽቡቓት ነበሩ። ንሱ የፍቅረኒ የኽብረኒ ንባህገይ ኩሉ የማልኣለይ ነበረ። ኣብ ቅድሚ ሰብ ዘለዎ ፍቕሪ ፍሉይ ነበረ። ግን ሓደ ነገር ቀስ ብቐስ ከስተውዕል ጀመርኩ። እቲ ለውጢ ልክዕ ከም ጽላሎት ቀስ እናበለ እዩ ዝመጸ። ሰብኣየ ለይቲ ኩሉ ሰብ ደቂሱ ጸጠው ዝበለሉ ሰዓት ቴሌፎኑ ሒዙ ናብ ሽንቲ ቤት ይኣቱ ነበረ። መጀመርታ ሓንሳዊ 2,000 ክኸውን ከሎ ዋላ ሓንቲ ኣይመሰለንን። ግን እቲ ነገር መዓልታዊ ክኸውን ጀመረ። ለይቲ ፍርቂ ለይቲ ተሲኡ ስልኩ ሒዙ ይኸይድ እሞ ንፍርቂ ሰዓት ንሰዓት ዓሚቕ ጸጥታ ገይሩ ኣብ ውሽጢ ሽንቲ ቤት ይጸንሕ ነበረ። መጀመርታ ከብዲ ቁርጸት ወይ ናይ ውሽጢ ጥዕና ጸገም ወይ ናይ ምግቢ ምሕቓቕ ጸገም ክህልዎ ይኽእል እዩ ኢለ ሓሰብኩ። ዋላ ክሓቲ ከለኹ ገጹ ከይቀየረ ዋላ ሓንቲ ጸገም የለን ከብደይ ቁሩብ ስለ ዘሕመመኒ እዩ እናበለ የሕልፎ ነበረ። ግን እቲ ነገር መዓልታዊ ክደጋግም ከሎ ውሽጠይ ዘይተለመደ ፍርሕን ጥርጣረን ክሓድረኒ ጀመረ። ኣብ ውሽጢ ሽንቲ ቤት ኮይኑ ንሰዓታት እንታይ እዩ ዝገብር ዝብል ሕቶ ንኣእምሮይ ከሳቑዮ ጀመረ። ሓደ ምሸት ብጣዕሚ ደኺምዎ ስለ ዝነበረ ቀልጢፉ ደቀሰ። ጸጥታ ሰፈነ። እታ ስልኩ ግን ብሃንደበት ኣብ ጥቓ ዓራት ኣብቲ ኮሞዲኖ ተቐሚጣ ነበረት። ኣነ እውን ከይደቀስኩ ሓሳባት ክውርድ ከለኹ ብሃንደበት ናይቲ ስልኪ ኖቲፊኬሽን መጸሞ ናይታ ሞባይል ስክሪን በርሀ።
عيني بهندبت نابتا سكرين كتمت كلاجن يتيزر أخوه نجر لبي بحيلي خمزوك أقبره أأمري زاربه يتسلكو خفوت نبره عبت سكرين زنبره مسلجن نعي فصم زسنبت نبره እታስልኩ ብምልኣ ብናይ ፖርኖግራፊ ዌብሳይታትን ዘሰቅቑ ፍጹም ናይ እንስሳው ዝመስሉ ናይ ስጋዊ ርክብ ቪድዮታትን ዝመልአት ነበረ። ድሕሪ ታብ ከፈትክዎ ኩሉ ሰርች ሂስትሪኡ ብናይ ጸሊም ወልፊ ቪድዮታት ዝተመልአ ነበረ። ንሱ ነቶም ቪድዮታት መዓልታዊ ለይትን መዓልትን ክሳብ ብሱስኝነት ዝተሓሓዞ ደረጃ ይከታተሎም ከም ዝነበረ ተረዳእኹ። እቲ ለይቲ ሙሉእ ኣብ ሽንቲ ቤት ጸንሐሉ ምስጢር እታ ስልኩ ካብ ዓይኑ ዘይፍለያ ዝነበረትሉ ምኽንያት ኩሉ ሓሳብ ተቐልቀለ። ውሽጠይ ዓሚቕ ፈርሒ ራዕዲ ናይ በይኑ ምትራፍ ስምዒት ሰፈነ። እቲ መልኣኽ ዝመስል ዝነበረ ሰብኣይ ኣብ ድሕሪ ስክሪን ሓድሽ ጸሊም ህይወት ከም ዘለዎ ክርኢ ከለኹ እምነተይ ተናወጸ። ግን ንውሽጠይ ኮይነ እዚ እኮ ተራ ናይ ስልክ ወልፊ እዩ። መብዛሕትኦም ኣወዳት ይርእዮም ይባል እኮ እዩ። ንዓይ ክሳብ ክንደይ ክጸልወኒ ይኽእል? ኣብ ሓዳርና ክሳብ ክንደይ ዓብዪ ጸገም ከምጽእ ይኽእል? ኢለ ንነፍሰይ ኣታለልክዋ። ንስምዒተይ ክኢለ ከም ዘይረኣኹ ኮይነ ሓደርኩ። ግን እቲ ሓቀኛ መዓት እቲ ናይ ስጋይን ደመይን ቃንሳ እቲ ህይወተይ ዘባረሰ ሲኦል ገና ይጀመረን ነይሩ። እቲ ናይ ስክሪን ሓሶት ናብ ዓራትና ክሰግር ከሎ ዘምጽኦ ራዕዲ ገና ነበረ። ፍቕረኛይ እቲ ሕያዋይ እቲ ሓላይ ሰብኣየ ዝበልክዎ ሰብ ቀስ ብቐስ ልክዕ ከም ጽላሎት ገጹ ክቕይር ጀመረ። እቲ ለውጢ ብሓሳበይ ነበረን። ልክዕ ከም መርዚ ቀስ እናበለ እዩ ናብ ህይወትናን ዓራትናን ዝሰረጸ። ኣብ ዓራት ክንራኸብ ከለና እቲ ንዓመታት ዝነበረና ናይ ፍቕሪ ስምዒት፣ እቲ ናይ ምጥምማት ርህራሄ፣ እቲ ነንሕድሕድና ንተሓሳሰበሉ ዝነበርና ናይ ሰብኣውነት ክብርታት ኩሉ ጠፍአ። ንሱ ንዓይ ከም ፍሕልቲ ሰበይቱ ከም ሰብኣዊ ፍጡር ስምዒትን ቃንዛን ዘለዋ ጓል ገይሩ ምጥማት ፍጹም ኣቋረጾ። እቲ ኣእምርኡ ለይትን መዓልትን ቦቶም ኣብ ስክሪን ዝረኣዩ ናይ ተፈጥሮኣዊ ርክብ ምስልታት ስለ ዝተበላሸወ ንዓይ እውን ልክዕ ከምቶም ኣብቲ ቪድዮ ዝሪኦም ኩቱራት ተዋሳኣት ክርእየኒ ጀመረ። ኣብቲ ቪድዮታት ዝሪኦም ዘሰቅቑ ዘይተለመዱ ባህልናን ሃይማኖትናን ፍጹም ዘይፈቕዶምን ኣካላት ሰብ ብተፈጥሮኡ ክጻወሮም ዘይኽእልን ናይ ግፍዒ ኣገባባት ኣብ ልዕለይ ብግዲ ክደጋግሞ ጀመረ። መጀመርታ ምናልባት ሓድሽ ስምዒት መሲልዎ እዩ፣ ቀሲሉ ክምለስ እዩ ኢለ ሓሲበ ክኢሎ እዩ ነይረ። ግን እቲ ነገር መዓልታዊ እናገደደ እቲ ጭካንን ጸቕጥን እናወሰኸ መጸ። መዓልታዊ ኣብቲ ዓራት ኮይነ ብጃኻ ሓደገኒ። እዚ ነገር እዚ ብጣዕሚ ይሕመኒ ኣሎ። ኣካላተይ ኣይጻወርን እዩ። ፍቕሪ ማለት እኮ ከምዚ ይኮነን እናበልኩ ብንብዓት ይልሙኖ ነይረ። እግሩ ሒዘ ኣእዳው ስዒመ ዝለመንክዎ እዋን ውሕድ ኣይኮነን። ንሱ ግን ኣእምሩ ብናይ ፖርኖግራፊ ምስልታት ስለ ዝደንዘዘ እቲ ናተይ ንብዓት፣ እቲ ናተይ ናይ ስቓይ ጨራውሕ ዋላ ሓንቲ ይሰምዖን ነበረ። ልክዕ ከም ሓንቲ ናይ ፊልሚ ተዋሳኢት ከም ሓንቲ ክብሪ ዘይብላ መጻወቲ ገይሩ ብጭካነ ይገጥመኒ ነበረ። እቲ ርክብ ካብ ፍቕሪ ናብ ግፍዒ፣ ካብ ዕግበት ናብ ከቢድ ስነ-ኣእምሮዊ ቃንሳ ተቐየረ። መዓልታዊ ምሸት ክበጽሕ ከሎ ፀሓይ ክትዓርብ ከላ ውሽጠይ ዓሚቕ ራዕዲ ይሰፍን ነበረ። እቲ ዓራትና ክርኢ ከለኹ ኣካላተይ ብፍርሒን ቅጥቀጥ ነበረ። ሎሚ ምሸትከ እንታይ ዓይነት ሓድሽ ርክስናን ቃንዛን ይኸውር ደለይ? ሎሚ እስከመይ ኢለ ክሓድር እየ እናበልኩ ለይቲ ሙሉእ ብጭንቀት ዓይነይ ከይኸደንኩ ይሓድር ነበርኩ። ሰብነተይ ፈንፈንክዎ ነፍሰይ ክሕፀብ ከለኹ እኳ እቲ ኣካላተይ ናተይ ምዃኑ ክሓስብ ዝጠራጠረሉ ደረጃ በጻሕኹ። ልክዕ ከም ሓንቲ ባርያ ኣብ ውሽጢ ገዛይ ተዓጽየ ተረፍኩ። እቲ ውሽጣዊ በሰላይ መዓልታዊ እናዓበየ መጸ። ሰብነተይ ጥራይ ዘይኮነስ ነፍሰይ እውን ከይተረፈ ቆሲላ ነበረት። እቲ ካብ ኩሉ ዝሕምም ነገር ግን እንታይ ይመስለኩም? ንግሆ ተሲኡ ክዳኑ ተኸዲኑ ሽቱኡ ነስኒሱ ናብ ስራሕ ክኸይድ ከሎ ልክዕ ከምቲ ንቡር መዓልታዊ ሰብ ኣብ ቅድሚ ሰብ ፍሽኽ ይብል ነበረ። ኩሉ ሰብ መጺኡ
ከመይ ኣለኹም ክብለና ከሎ ንሱ እቲ ዝበለጸ እቲ ዝለገሰ ሰብኣይ ኮይኑ ይቐርብ ነበረ። እዚ ናይ ክልተ ዓለም ህይወቱ እቲ ኣብ ቅድሚ ሰብ ዘለዎ ቅዱስን ምቁርን መንነቱ እታ ውሽጢ ዓራት ድሕሪ ጸሊም ማዕጾ ዘለዎ ጋኔናዊ ተግባሩን ኣእምሮይ ክጸወሮ ካብ ዝኽእል ንላዕሊ ኾነ። ኣነ ኣብ ማእኸል ክልተ ሓዊ ተቐርቀርኩ። ናብ ስድራ ቤተይ ናብ ኣደይ ወይ ናብ ኣቦይ ከይደ ክነግር ሓሰብኩ። ግን ከመይ ኢለ እየ ብዛዕባ ከምዚ ዓይነት ነውሪ ምስ ኣደይ ክዛረብ? ሰበይትን ሰብኣይን ኣብ ዓራቶም ዝገብርዎ ነገር ምስጢር እዩ፣ ነውሪ እዩ፣ ናብ ወፃእ ክወፅእ የብሉን ዝብል ናይ ማሕበረሰብናን ባህልናን ከቢድ ጸቕጢ ኣፈይ ለጎሞ እንተነጊረ እውን መን እሞ ከኣምነኒ ዝብል ፍርሒ እውን ሰዓረኒ። ብተወሳኺ እውን ሰብ ክሰምዕ ከሎ እዚ ቅዱስን ሕያዋይን ሰብኣይ እኮ እዩ፣ ንስኺ ኢኺ ንፍዕቲ ሰበይቲ ዘይኮንኪ፣ ንስኺ ኢኺ ጸገም ዘለኪ፣ ሓዳር ክትሕዘይ ከኣልክን ኢሉ ክፈርደኒ ከም ዝኽእል ብንጹር ይፈልጥ ነይረ። ስለዚ እቲ ምስጢረ ውሽጠይ ሓቢአዮ መዓልታዊ እናነባዕኹ ሰብነተይ እናደመየ ሕልናይ እናዓነወ ክነብር ተገደድኩ። እቲ ወልፊ ምስቲ ናይ ደገ ህይወቱ ክጋጨ ከሎ ገዛና ናይ ፍቕሪ ዘይኮነስ ናይ ጸሊም መንፈስ ዝሰፈኖ ቦታ ኾነ። ንሱ ምስ ስልኩ ጥራይ እዩ ዝነብር ነይሩ። ንዓይ ክትእምተኒ ከሎ ብናይ ንኣቐት ዓይኒ እዩ ዝጥምተኒ ነይሩ። ምኽንያቱ ኣነ ከምቶም ኣብ ቪድዮ ዝሪኦም ፍጹም ዘይተፈጥራዊ ኣካላት ክኸውን ስለ ዘይከኣልኩ እቲ ናይ ሓቀኛ ሰብኣዊ ኣካልን እቲ ናይ ስክሪን ሓሰትን ክፈላለዩ ይከኣለን። ንበይነይ ኮይነ ኣምላኸይ እዚ ሓዳር ድዩ ተባሂሉ? እዚ እዩ እቲ ኩሉ ሰብ ዝምነዮ ህይወት እናበልኩ መዓልታዊ ኣብ ናይ ዓይኒ ምድሪ ኮይነ ብምስጢር ይበክ ነይረ። ግን እቲ ቃንዛ ብምስጢር ተዓፅዩ ክነብር ኣይከኣለን። ምኽንያቱ ሓደ መዓልቲ እቲ ኩነታት ካብ ቁፅፅር ወፃ ኾነ። እቲ ኣብ ውሽጢ ጸሊም ማዕጾ ዓራትና ዝፍጸም ዝነበረ ናይ ኣእምሮን ኣካልን ስቓይ ክሳብ መወዳእታ ክጸዋሮ ፍጹም ኣይከኣልኩን። ተፈጥሮ ንኹሉ ነገር ደረት ኣለዎ። ኣነ እውን ሰብ ኮይነ ስጋን ደምን ስለ ዝለበስኩ እቲ ነፍሰይ ክጸወሮ ዝፈተነ ጾር ሓደ መዓልቲ ፈረሰ። ሓደ ምሸት እቲ ንዓመታት ኣእምርኡ ብናይ ፖርኖግራፊ ቪድዮታት ዝደንዘዘ ሰብኣየይ ካብ ማንም ግዜ ንላዕሊ ዝገደደ ሓያልን ዘሰቅቕን ኣካላዊ ግፍዒ ኣብ ልዕለይ ፈጸመ። ኣብቲ ህሞት እቲ ቃንዛ ካብ ታራ ሕማም ወፃእ ነበረ። ሰብነተይ ክንቀሳቐስ ኣይከኣለን። ውሽጠይ ብሓይሊ ክነትግ ከሎ ተሰማዓኒ። ብሰንኪቲ ዝወረደኒ ጨካን ተግባር ከቢድ ውሽጣዊ መጉዳእቲ የጋጥመኒ እሞ ንግሆ ተስኤ ክስጉም ከለኹ ብናይ ደም ውሕጅ ተሸፈንኩ። ብናይ ህጹጽ ጻውዒት ኣምቡላኑስ ብቐጥታ ናብ ሆስፒታል ተወሰድኩ። ኣብቲ ናይ ህጹጽ ሓገዝ ክፍሊ እቲ ንዓይ ዝረኣየኒ ሓኪም ክምርምረኒ ከሎ ገጹ ክቕየር ተዓዘብኩ። እቲ ዝወረደኒ ከቢድ መጉዳእቲ ናይ ታራ ንቡሩን ናይ ፍቕሪ ርክብን ከም ዘይኮነ ብሳይንሳዊ ጭብጢ ብንጹር ተረድኦ። እቲ ሓኪም ስክሪን ናይቲ ምርመራ ሒዙ ናብ ዓይነይ ብዓሚቕ ድንጋጸ እናጠመተ ሓፍተይ እዚ እኮ ታራ ናይ ሓዳር ጸገም ኣይኮነን፣ እዚ ዓብዪ በደል እዩ፣ እዚ ናይ ኣራዊት ግፍዒ እዩ፣ ሕጂ ውሽጢ ቐሲሉ ኣሎ፣ ሎሚ ስጉምቲ እንተዘይወሲድኪ ካብዚ ሲኦል እዚ እንተዘይወፂኺ ህይወትኪ ኣብ ናይ ሞት ሓደጋ እያ ዘላ በለኒ። እቲ ንዓመታት ኣፈይ ዓፅዩ ሰባት እንታይ ክብሉኒ እዮም? ስድራ ቤተይ ከመይ ኢሎም ክሰምዕዎ እዮም? እናበለ ዘፈራርሕኒ ዝነበረ ናይ ነውሪ ጸቕቲ ካብ ውሽጠይ ሓንሳብ ጠፍአ። ሞትን ህይወትን ኣብ ቅድመይ ተገተራ። ሕጂ ንነፍሰይ እንተዘይድሕነያ፣ ሕጂ ሓቂ ኣውፅየ እንተዘይተዛሪበ ንዘለኣለም ኣብዚ ገዛ ክመውት እየ ኢለ ብምሉእ ልበይ ወሰንኩ። ካብ ሆስፒታል ከይተመለስኩ ነቲ ሓኪም ኩሉ ሓቀኛ ምስጢረይ እቲ ሰብኣየይ ዘለዎ ናይ ፖርኖግራፊ ወልፊ እቲ ለይቲ ሙሉእ ዝገብሮ ዝነበረ ናይ ስልኪ ምስጢርን ናይ ዓራት ግፍዕን ብንጹር ነገርክዎ። ነቲ ሓኪም ዘጽሓፍክዎ ናይ ምስክር ወረቐትን ናይ መጉዳእቲ ጭብጥን ሒዘ ቀጥታ ናብ ስድራ ቤተይ ናብ ኣደይን ኣቦይን ከድኩ። እቶም ንዓመታት ቅዱስ ሰብኣይ ረኺባ ኢሎም ዝተኣማመንሉ ዝነበሩ ሰብ እቲ ናይ ሓኪም ወረቐት ምስ ረኣዩን
እቲ ናይ ሰውነተይ በሰላታት ምስተዓዘቡን ልቦም ብሓዘን ተሰበረ ኣደይ እናበኸት ሓቆፈትኒ ኣብቲ ህሞት እቲ ናይ መወዳእታ ሰንሰለት ተበጠሰ ካብዛ ሰዓት እዚኣ ናብ ሓዳረይ ማለት እውን ናብ ሰብኣየ ከይደ ይፈልጥን ብሙሉእ ጾረይ ሒዘ ክብረይን ነፃነተይን ሒዘ ካብቲ ናይ ፖርኖግራፊ ጉድጓድ ወፃእኹ ቀጥታ ናይ ፍትሕ መስርሕ ጀመርኩ ንሱ እቲ ምስጢር ናብ ደገ ምውፅኡ ምስ ረኣየ እቲ ናይ ትዕቢት ገጹ ጠፍአ ክልምነኒ ኣብ እግረይ ወዲቑ ክበኪ በጃ ሮዛ ሓደግኒ እዚ ኮሱስ ኮይኑን እዩ ሓሳብ ዕድል ሃብኒ ክሕከም እየ ክሓዊ እየ እናበለ መዓልታዊ ክመጽእ ከሎ ግን ልበይ ልክዕ ከም እምኒ ዓጽዩ ነበረ ምክንያቱ ሱስ ንሰብኣዊ ርህራሄኻ ንፍቕርኻ ንኽብሪ ሰበይትኻ ክሳብ ዝበልዖ ደረጃ እንተበፂሑ ንሱ ሰብኣይ ኣይኮነን ንሱ ብናይ ስክሪን ሓሶት ዝተለኸፈ ፍጡር እዩ ሎሚ ኣነ ካብቲ ናይ ፖርኖግራፊ ስኡል ፍጹም ወፂእ ኣለኹ ኣካላተይ ቀስ ብቐስ ይሓወ ኣሎ ውሽጣዊ ቁስለይ ይጽንክን ኣሎ ካብ ኩሉ ንላዕሊ ድማ ሕልናይ ሰላም ረኺቡ ብነፃነት ከተንፍስ ጀሚረ ኣለኹ ነዚ ታሪክ እዚ ሎሚ ናብ እህታ ጽሒፈ ክልእኸልኩም ከለኹ ውሽጠይ ብክንደይ ዝኣክል ናይ ስብራት በሰላይ እናወፅ ከም ዘሎ ክንደይ ዝኣክል ነውሪ ክኢለ ከም ዝፀሓፍኩ ክገልጸልኩም ኣይክእልን እየ ግን እዚ ታሪኸይ ንዓኹም ንኹልኹም ብፍላይ ድማ ሓድሽ ሓዳር ንዝምስርቱ ዘለዉ መንእሰያትን መርዓውትን ዓብዪ ዘይርሳዕ ናይ ህይወት መምሃሪ ክኸውን ብሙሉእ ልበይ ይምነ ፖርኖግራፊ ሰባት ከም ዝመስሎም ተራ ናይ ስልኪ መዘናግዒ ወይ ግዜያዊ ስምዒት መውፅኢ ኣይኮነን ንሓዳር ንንጹህ ፍቕሪ ንሰብኣዊ ርህራሄ ንናይ ሓቀኛ ዝምድና ክብርታትን ኣዝዩ ዘበላሹ ንኣእምሮ ሰብ ደስኪሉ ናብ እንስሳዊ ባህሪ ዝቕይር ዓብዪ ናይ ዘመንና ጸሊም ሕማም እዩ ኣብ ውሽጢ ሓዳርኩም ኣብ ሰብኣይኩም ይኹን ኣብ ፍቕረኛኹም ከምዚ ዓይነት ናይ ምስጢር ናይ ፖርኖግራፊ ወልፊ ምልክታት ክትዕዘቡ ከለኹም ክሓልፍ ኢልኩም ከይተዓሻሸኹም ብቁልጡፍ ስጉም ትውሰዱ ነብስኹም ኣድሕኑ ምክንያቱ እቲ ሓቀኛ ሓደጋ ካበይ ከም ዝጅምር ኣይትርእይዎን ኢኹም ሰባት መብዛሕትኡ ግዜ እቲ ሓቀኛ ሓደጋ ካበይ ከም ዝጅምር ከመይ ኢሉ ቀስ ብቐስ ናብ ውሽጢ ህይወቶም ከም ዝሰርጽ ፍጹም ኣይፈልጡን እዮም እቲ ናይ መጀመርታ ታራ ናይ ስልክ ወልፊ ናይ ሓንቲ ለይቲ ሓሶት ናይ ዓይኒ ምድሪ ምስጢርን ናይ ስክሪን ሽርክናን ይመስለና ነገር ግን ከመይ ኢሉ ሓደ መዓልቲ ካብ ቁፅፅር ወፃኢ ኮይኑ ተንሲኡ ንመንነትኩም ንፍቕርኩም ንሓዳርኩምን ንህይወትኩምን ብሙሉኡ ከም ዘበላሽዎ ንነብስኩም ድማ ናብ ዘይወፅእ ጸሊም ጉድጓድ ከም ዘእቱ ንነብሶም ድማ ናብ ዘይወፅእ ጸሊም ጉድጓድ ከም ዘእቱ ኣይግንዘቡን እዮም ልክዕ ከምዚ ንዓይ ዘጋጠመኒ ኩሉ ነገር ብሰላም ዝጀመረ ይመስል ነበረ ግን እቲ መወዳእታ ዘይብሉ ስቃይ ዝጀመረ ከምዚ ኢሉ እዩ ሓደራ ኻባይ ተምሃራ እምበኣርከስ ክቡራት ተኸታተልቲ እህታ ቻነል እዛ ሓፍትና ሮዛ ብዓሚቕ ስብራትን ንብዓትን ኮይና ዘካፈለትና ዛንታ ብሓቂ ንኹላትና ዓብዪ መርኣያን መምሃርን እዩ ካብዚ ናይ ሓፍትና ሮዛ ዝሕዝን ግን ድማ ብርቱዕ ቃልሲ ዝመልኦ ህይወት ክንወስዶ ዘለና ዓብዪ መልእኽቲ ኣሎ ፖርኖግራፊ ታራ ናይ ስልኪ መዘናግዒ ዘይኮነስ ንሕልናና ዘደንዝዝ ንሓቀኛ ፍቕሪ ዘበላሹ ንተፈጥሮኣዊ ሰብኣዊ ርህራሄ የጥፊኡ ናብ ኣራዊታዊ ጭካነ ዝቕይር ናይ ዘመንና ጸሊም ወልፊ እዩ ሮዛ ህይወታ ንምድሓን ዘርኣየቶ ትብዓት ንብዙሓት ኣብ ተመሳሳሊ ጸሊም ጉድጓድ ንዘለዋ ደቂ ኣንስትዮ መልሲ ዝህብ እዩ ኣብ ውሽጢ ሓዳር ይኹን ፍቕሪ ከምዚ ዓይነት ናይ ምስጢር ወልፊ ምልክታት ክትዕዘቡ ከለኹም ክሓልፍ እዩ ወይ ነውሪ እዩ ኢልኩም ብምስጢር ኣይትተዓሸጉ ብቁልጡፍ ስጉምቲ ብምውሳድ ነብስኩም ኣድሕኑ ንሓፍትና ሮዛ ኣምላኽ ጽንዓትን ሰላምን ይዓድላ ውሽጣዊ ቁስላ ፈዊሱ ድማ ሓድሽ ናይ ደስታ ምዕራፍ የበስራ እናበልና ንዓኹም ንኽቡራት ተኸታተልትና ድማ እዚ ዛንታ እዚ ብፍላይ ንመንእስያትን ሓድሽ ሓዳር ንዝምስርቱ ዘለውን ዓብዪ መምሃሪ ክኸውን ሼር ብምግባር ነባፅሓ እዮም ኣብዚ ዛንታ እዚ ዘለኩም ርእይቶ ወይ ሓሳብ ኣብ ኮሜንት ጸሓፉልና ብወገንኩም ንብዙሓት መምሃሪ ክኸውን ዝኽእል ሕቡእ ቃንዛኹም ወይ ዘጋጠምኩም ታሪክ ህይወት
ብምስጢር ክንካፈለኩም እትደልዩ በዞም ኣብ ታሕቲ ኣብ ኮሜንትን ዲስክሪፕሽንን ዘንበጥናልኩም ኢሜይልን ቴሌግራም ሊንክን ክትልእኹልና ትኽእሉ ኢኹም። እዚ ናይ ሓፍትና ሮዛ ድምፂ ናብ ብዙሓት ክበፅሕ ቪድዮና ላይ ክበሩ ንማሕበረሰብና ዓብዪ ግንዛቤ ዝፈጥር ስለ ዝኾነ ናብ ፈተውትኩም ሼር ብምግባር ተበጻሕነቱ ስፍሑ። ከምዚኦም ዝበሉ መሃርትን ህይወት ዝቕይሩን ዛንታታት ኩሉ ግዜ ንክበፅሕኩም ሳብስክራይብ ብምግባር ናይ እህታ ቻናል ስድራ ቤት ኮኑ። ሰላምን ጥዕናን ንኩለኹም።